ፌሙንጋዲ ኣያያረዶ ፌሙንጋዲ ኣያያረዶ ፌሙንጋዲ ኣያያረዶ ፌሙንጋዲ ኣያያረዶ ፌሙንጋዲ ለኪንጋላ ለኪንጋላ ባያ ሞክማ ካጅራቡ ፌሙንጋዲ። ፌሙንጋዲ። ሎማዓንቲ ጽቡቕ ኣጋጣሚ ምስ መምህረይ ፈደሪኮ ኢምቤርቶ፣ ምስዛ ክብርቲ በዓልቲ ቤቱ ኣብዚ ክቡር ገዛ ተራኺብና። ንኹሉ ግዜ ኣለዎ፣ ንኹሉ መዓልቲ ኣለዎ። ሓቂ ሓይሽ ፈደሪኮ ዘለዎ ዓዲ ስለ ዝኣተኹ እንዴ፣ እዚ ጽቡቓት ዜማታት፣ ጽቡቕ ፍርያት ከፍሪ ክኢለ። ሕጂ ንፈደሪኮ ካብ ውሽጢ፣ ካብ ልቢ፣ ኣብ ልበይ እኳ ዓብዪ ቦታ እንተሃለዎ፣ በዚ ኣጋጣሚ እዚ ግን ከመስግኖ ይፈቱ። ምኽንያቱ ሙዚቃ ሲ፣ ኣነ ተወሳኺተይ ተሓጻብ ማጨለት ሳሉ እየ ተማሂረ። ብሙዚቃስ ኣቦይ ብዘይ ቀልዓለም። ስለዚ እታ ፍዮሪ ፍዮሪ ትብል ዋላ ዜማ ኣነ ብለይቲ ከምዚ ሕልሚ ተራእያሃኒ፣ ጎይትኦም ሓወይ ከኣ እታ ግጥሚ ስለ ዝሰርሓ፣ ኣብቲ ምጽባቕ ናይታ ደርፊ እቲ ኢንትሮ፣ ብሪጅ ፈደሪኮ እዩ ሰሪሕዋ እያ እታ ደርፊ። ሕጂ ዝያዳ ዝመቀረት ኩሉ ሰብ፣ ኩሉ መንእሰይ ዝፈትዋ ብኢድ ናይ ፈደሪኮ እያ። እቲ ብሪጅ ኣብኡ ዘሎ፣ እቲ ኢንትሮ ከመይ ኣማሪኮ ዓርከ? እንካስኪ። የቐንየለይ ሓቂ ዘረባ መሸሽ። እቲኣ ፊዮሪ ዝሰርሕዋ ኣብኡ ፈደሪኮ ጥራይ ኣይኮነን። ተዋሳእቲ ኣለዋ። ባህላይ ስኒ ኩሉ ብርሃን ኣላ ምስልኒ፣ ሓቀይ ምሽ? እግዚኣብሔር ይሃብካ፣ ዘኪርካኒ። ኩሉ ብርሃን ብዛዕባኻ ስለ ንዛረብ ዘለና እሞ፣ ኩሉ ብርሃን ገረመድሂን ድምጻ ንባዕሉ ዝያዳ ነታ ደርፊ ኸኣ መቐረት ክትህባ ዝኸኣለት በቲ ጥዑም ድምጻ፣ ብእውነት ብዘይ ቀልዓለም ደራፊት እያ ተስተህል ኩሉ ብርሃን። ኣብታ ፍዮሪ፣ ነታ ፍዮሪ ኸኣ ዓንዲ ኮይና ጠጠው ክተብል ዝኸኣለት ናይ ኩሉ ብርሃን ድምጺ ዝያዳ ኣመቂራታ። ንረኣዮ ኸኣ፣ ኪቦርድ ድማ ንረኣዮ፣ ናይ ብሓቂ ንፈደሪኮ ኮይኖም ተወሃሂዶም፣ እታ ደርፍስ ናይ ልጁ ማውሪ ኸኣ ኣብዘይ ኣጋጣሚ ከማና ከም ንኹሉ ነገር ካበርን ዝኾነ ምስ ፈደሪኮ እናተዋስአ፣ እዚኦም ኣርባዕቲኦም፣ ኣርባዕቴና ኮይና እታ ስራሕ ሰሪሕናያ። ንፉዕ ሳውንድ ማን ነይሩ፣ መልፊን ይበሃል። ብናተይ ጀሚሩ ናይቶም በዓል ፍሒራ፣ ናይ በዓል ዘማች፣ ናይ በዓል ሰላሊዓ፣ ኣብቲ ናተይ ስቱድዮ፣ ፈደሪኮን ልጁን ዝረኸብዎ ስቱድዮ፣ ኣብኡ እዩ ተሰሪሓ ኣብ ሮተርዳም። ሕጂ በጠቓላሊ ማለት ሲ፣ ንኩሉ ብርሃን ገረመድሂን፣ ንፋሲል ንርኣያ ንብሎ ነርና። ኣብዚ ፋሲል ሽማ፣ ሕጂ ፈደሪኮ፣ ሉጂ ማውሪ፣ ኣነ ኸኣ ባዕለይ፣ ጎይትኦም ጊለ ኸኣ ገጣሚ፣ እታ ደርፊ ክትፍቶ ዝኸኣለት ብዙሓት ስለ ትሰርሐት እያ። የቐንየለይ። እታ ኢንትሮዳክሽን እስኪ ፈትዋ፣ ሪኮ ዓርከይ። ፊዮሪ፣ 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 ሰማማዕ እንዶ። ኣይጥዕመኒ ሓወይ ኣሎ ንበርበራ። በሉ ደሓን ቀዳም ራድዮ ንራኸብ። ስድራ የሰድና ኣሎ ዝሕጸብ። ሰንበት ይኹንና በሉ ደሓን ሓፍተይ። ቤተ ክርስቲያን ክዝክር ኣምላኸይ ከኣ ትብል ኩሉ ብርሃን ገረመድሂን። ናይ ክርስቲያን እያ ትገብር ዘለኻ። Thank you. ኣይረሳዕካዮን በለ። ዋ፣ ሒዘያ እኳ ኣይፈልጥን ሕጂ ምሳኻ። ምኽንያቱ ደጋጊምና ኣብ ገዝኡ ግዜ ነይርና ሽዑ ኣብ 92 እዩ። 93፣ 94 ማለት እየ። 95 ተዘርጊሓ ማለት እዩ። ሕጂ ፈደሪኮ ሓቂ ሓይሽ፣ እንታይ እሞ ክብለካ? መዓስ ተዘርጊሓ ፊልም? 95። ሰብ ሕጂ ዝወፀት ትመስሎም፣ 95 እያ ተዘርጊሓ። ኣብ 94 ኢና ሰሪሕና፣ ምሉእ ዓመት ግዜ ነይርና ሽዑ። ሕጂ ቀሊል ስራሕ ኣይኮነን ትብኡ ዘሎ። ኩሉ እታ ብምሉእ እታ ካሴት፣ እታ ቅድሚኣ ነበረት ፍዮሪ፣ መሸሽ። መሸሽ። መሸሽ፣ ያ፣ እታ መሸሽ እሞ። ሕጂ ኩሉ ፈደሪኮ ብዘይቀልዓለም እቲ ስራሓት ፍዮሪ እውን ምልእቲ ካሴት እያ። ምልእቲ ካሴት እያ። ሸሞንተ ደርፊ ዝሓዘት ወይ ካብኡ ንላዕሊ፣ ትሽዓተ ወይ ሸሞንተ። ኩለን ከምኡ እየን። እታ መሸሽ ግን፣ እታ መሸሽ ትበሃል ሓማት እየን ዝበለት፣ ሕጂ ኣብኡ ብዙሕ ኣለዎ። እዚ ኣሽንዳይ በሌ፣ ኣሽንዳይ በሌ፣ በሌ፣ መርዓት ካሕሽካያ ስጋዓት። ኣያየ፣ ዓለም ግብለስ፣ ይድሙ፣ ደሓን። መርዓዊ ካብ ገዝኡ ክወፅእ ከሎ፣ መርዓቱ ከምፅእ ክኸይድ፣ ኣሽንዳይ በሌ ኢልካ ናብ እንዳ ጓል ትኣቱ ከለኻ፣ ካብ ገዝኡ ተመሊስካ፣ ንጉሆ ኸዓ ተመሊስካ ካብ ገዝኡ ትወስዶ ከለኻ፣ እተን መርዑ ናይታ ዓዲ፣ ኣያየ፣ ዓለም ግብለስ፣ ይድሙ፣ ደሓን። ኣያየ፣ ዓለም ግሽምጢ፣ ይድሙ፣ ትገዘን ከብቲ። ኣያኒ፣ ካን ዋልታኻ፣ ጓል ኮይነ እምበር፣ ምኸድኩ ምሳኻ። ትብል ሓፍትኻ። ኣያኒ፣ ካን ዋልታኻ፣ ጓል ኮይነ እምበር፣ ምኸድኩ ምሳኻ። እተን ናይ እንዳ ጓል ከኣ መርዓት ሒዝካ ካብ ገዛ ክወፅእ ከለና ከኣ መርዓዊ ፀርፎ እኒኦ ከምቲ ባህሊ። ግን ወሳዲስ ኪዲ ትኸድዮ ቤት ዓዲ። ብርለይ ሰገን ትኸድዮ ቤናዊ ወገን። እዚኣ እቲ ኩሉ ደርፍታት ፈደሪኮ፣ ኮርድስ ባዕሉ፣ ቤዝ ጊታር ባዕሉ፣ ሊድ ጊታር ባዕሉ፣ እቲ ካልእ ቀመማት ዝገብሮ እሞ ኸዓ ከምዚ ናይ ካህናት ናይ ኣቕሽሽቲ ኣለካ ጸናጽል ዝገብሮ ዝጻወቶ፣ ኣብቲ ሽንዳይ በልዮ ዘሎ፣ ኣነ ናይ ብሓቂ ዋላ ለይትን ቀትሪ ሰሚዕካዮ ዘይምኖ እዩ ናይ ሓቂ። ሕጂ ፈደሪኮ ሓወይ ብጣዕሚ ኣብ ቅድሚኻ ኮይኑ እምበር ከምዚ ኢለ ኣብ ኢንተርቪው ብዙሕ ግዜ ኣይተዛረብኩን ሓቅኻ። ሕጂ ግን ኣጋጣሚ ኮይኑ ኣብዛ ክብርቲ ገዛኻ ኸዓ ረዚነ ሃለይ ኣብ ጎድንኻ ኮይነ ክዛረብ ከምዚ መሪጸ። እታ መዓልቲ ኸዓ ባዕላ መጽያ። ባዕላ መጽያ። ባዕላ መጽያ። ኣብዚ ክቡር ገዛኻ፣ ነቲ ክቡር ስራሓት ዝሰራሕኻለይ ከልዕሎ ከለኹሲ ብጣዕሚ ሓበን ይስምዓኒ። እዚ ወደይ ከኣ ኣብዛ ጎድነይ ኣሎ፣ መምህርካ፣ መምህር ናይ ኣቦኻ ንዓኻ ዘዕበየ ብሙዚቃ እየ ኣነ ሰሪሐ ኣይፈልጥን እየ። እዘን ክራራት፣ እዚ ደርፍታተይ ሓደ ግዜ ኣብ ሓደ ኣጋጣሚስ ተወልደ ረዳ ኣብዚ ዓዲ ኣሎ ምሳና፣ ወዲ ገለሲ መሸሽ ትደርፉስ ካሴታቱ ብምሉእ ሸይጡ ወዲእዎ፣ ባዕሉ ሸይጥዎ ኢሉ። ዋዕ ወ፣ ርኽብ ተብልኒ፣ መርሓ መምህር በለኹስ፣ እዩታ፣ ሸጥካ ትኽእሎ፣ ደሪፍካ ትኽእሎ ኢሉኒ ማለት እዩ። ሕጂ ዝጸዓር ኩሉ ከም ውላደይ እዩ እቲ ፍርያተይ። ክሸጦ ከለኹ እዚኣ ሓዳስ ኣለሃኒ ኢለ፣ ንሰብ ክሸጠሉስ እንታይ የሕፍረኒ? ሕጂ ሳላ ከምኡ ገይረ ዝሸጥክዎ ብደርፍታተይ ኣብ ዕዳጋ ተዘርጊሐን ይብለካ ኣለኹ። ኣብ ኣሜሪካ ሳሕቲ ግደፈልና ኢሎምኒ፣ ኣብኡ ሊኬር ስቶር ገለ መለ ዘሎ፣ እቲ ናይ ከምዚ ሰቨን ኢለቨን ገለ ኣለካ፣ ኣብኡታት ግደፈልና ኢሎምኒ ከማን ዘብጽሓሎም እምበር ኣይገድፍን እየ። ኣብ እንዳ ባነይ ባዕለይ እሸጦ። ኣብ መርዓ ዝኾነ ኮንሰርት እኳ ገይረ ኣይፈልጥን፣ ግን ባዕለይ ስለ ዝሸጦ ተዓዊተስ፣ ሕጂ ኸኣ እዚ ቆልዓ ፋሕተርተር ይብል ኣሎ እሞ፣ ኣጋጣሚ ምሳና ንዓና ንፈደሪኮ ከዓ ትላለየ ኢለ ኣብዛ ክብርቲ ገዛ መፂና ኣለና። ኣብቲ ገዛ እኳ ትንፋሰይ ዘምልቆኒ ብደርፊ ገለ መለ፣ እስኪ ትፍትኖ ኣለካ ዲ ቁሩብ ተላለም እዚ ህዝቢ። ምኽንያቱ ናይ ፅባሕ ራእይ ስለ ዝኾንካ፣ ዋ፣ ኣርሓ ዝኾን ብብተይ ናይ ሰሓት እዩ ተስፋ እንተለይኳ፣ ሰብ ከዓ በዓል መዝነካ፣ ህኮት። ኣብቲ ገዛ እንድሕር ሎሚ ተዘይሓሊፍካ፣ ኣብቲ ገዛ ክልኩተካ እየ። ዋ፣ ፀሚመ እኮ ደርፊ ውዕል ብል ለይቲ ቀትሪ። እሺ። ሽመይ? እወ፣ ሽመይ። ኣይትሕፈር፣ ኣብ ሙዚቃ ሕፍር ኣይትብል። ሽመይ ባቤል በርሀ ወዲ መሸሽ ይበሃል። ኣብ ስነ ጥበብ ከዓ፣ ቁሩብ በቃ ፍትን ኣትወሉ ሕጂ ዝጅምሮ ኣለኹ። ደረፍቲ ኢኻ ዘረባ ትፈቱ፣ ኣይኮነን። ደረፋይ ኣይኮንካ? እወ፣ ደራፋይ እውን ደረፍቲ እየ ዝፈቱ። እሞ? ሕጂ ከዓ ብሕጂ ናብኡ ክኣቱ ንስነ ጥበብ። ድሌት ኣሎ። እወ፣ ድሌት ኣሎ። እወ፣ ድሌት ኣሎ። ማማይ ናይ ብሓቂ ጨኪንኪ ብኣይ ብውላድኪ ኣብ ትሕቲ ሰይተቦ ንበይነይ ደርቢኽኒ ገዲፍክኒ። ማማይ ናይ ብሓቂ ጨኪንኪ ብኣይ ብውላድኪ ኣብ ትሕቲ ሰይተቦ ንበይነይ ደርቢኽኒ ገዲፍክኒ። እንጀራ ሰይተቦ ዕረፍቲ ዒሙኒ ማማ ብድሕሬኺ መሬት ጸልሚቱኒ ንሰብ ዓቢደሞ ዓዊደ ጨዲረ ኣደይ ኣደይ ክብል መዓልቲ ሓሪረ ኣደይ መዓረይ ወይዛ ዝያዳ ኣደይ መዓረይ ወይዛ ዝያዳ ሓሪማትካ ዘይሕምም ኢዳ ኣፋ ገዲፋ እንድያ ትዕንግልካ ኣፋ ገዲፋ እንድያ ትዕንግልካ። ግጥሚ፣ ግጥሚ ፈታትን ከምዚ ሎሚ ኣብ ስደት እንከይተፈለኹ፣ ኣብ ማሙሕ እፎኺ ምሳኺ ከለኹ፣ እንጀራኺ በሊዐ ማይኪ እንዳሰተኹ፣ ንዝግኒ ገዲፈ ሩዝ ዶ ተመነኹ። ንድሕሪት ተመሊሰ ሕጂ እንክሓስቦ፣ ብርሃንን ሙቐትን ነብሰይ ዝመገቦ፣ ሰኣን ምስትውዓል ሰኣን ኣቓልቦ፣ ይመስለኒ ነይሩ ካብ ጸሓይ ዝረኽቦ። ብስጋ መንፈስን ግን መዕረፊት ህይወተይ፣ ንስኺ ምዃንኪ ኣደይ ወላዲተይ፣ ሎሚ ፈሊጠ ማማየ ኣብ ስደተይ። ገጽኪ ዝርእየሉ ተመሊሰ ናብ ቤተይ፣ እቖጽር ኣለኹ መዓልቲ ልደተይ። ምስ ጸሓይ እንከሎ ንወርሒ ዘድንቕ፣ ቁሪ ከይፈለጠ ካብ ሓዊ ዝርሕቕ፣ ሽግር ከይረኣየ ንራህዋ ዝንዕቕ፣ ውሉድ ብዘይ ኣደ መን ኣሎ ዝሕንቅቕ? ኣብዚ ጸባ ከም ማይ ዝዛሪ ሩባ፣ ክትሪኦ ዝምስጥ ደስ ዝብል ዕምባባ፣ ራህዋን ቅሳነትን ልበይ እናኸበባ፣ ምርጋእ ኣብያትኒ ፍቕርኺ እናሰሓባ። ከምዚታት ፈታትኒ። ኣያ ዘለዎ ዝበክስ ንያ ዘይብሉ ክበኪ ደኣ እምበር፣ 6 ወርሒ ጌርካ ኣብ ኤሮጳስ ናፊቐ ናፊቐ። እንታይ እዩ? ናይ ብሓቂ። ዝኾነ ናይ ብሓቂ። ብጣዕሚ። ካብ ክልቲኡ ወሪሱ እዩ። ካብ ሓቦኡ ኸዓ እቲ ግጥሚ ወሪሱ እዩ። ካብ ጎይቶም ጊለ። እዋ፣ ካብ ጎይቶም ጊለ፣ ያ። ኣነ ሰናፍ ገጣማይ እየ። ብልክዕ ሓደ ሰሓብቲ። ትርጉም እንዲ ወደ። ካብ ደረፍቲ ሃገርና መን ተድንቕ? ዘድንቖ ደራፋይ፣ ነቦይ ዘይትብል፣ እንታይ ዘይቀርበና ኣይንራኸብና። ንገር፣ እታ ሓቂ ንገር። ዝፈትዎ ደራፋይ ኪሮስ ኣስፍሃ እዩ። ብጣዕሚ ዘድንቖ፣ ናቲ ፋቮራይት ምስ ኪሮስ ኣስፍሃ ብጣዕሚ እየ ዝፈትዎ። ኦኬ። ገለ በለና በል ናቱ። ብዙሕ ናቱ ቁሩብ ናይ ኪሮስ በትዒ ሓንቲ ደስ ትብለካ። ትፈትዋ ደርፊ ናይ ኪሮስ ደርፊ? ኩሉ እየ ዝፈትዎ ናይ ኪሮስ ግን ሓንቲ፣ ኣነ ንባዕለይ ኪሮስ ኣስፍሃ ይፈቱ። ንእሽተይ በቲ ወርሲ እንታይ ኢለ ዋላ ብመድምፅኻ ዋላ ኣብ ዘይክራር ኣሎ። ደርፊ ሕጂ እንዲ ጠፊእኒ። ከም ገለ ምስ ሻ ደሓን ይብላ። ደሓን። ሓንቲ ኖርማል። ኣይ፣ ሰዓት ተዘኪረ። ኣብ ኔክስት ታይም። ካሞ። ሌላኹም ምስ መሸሽ። ሌላና ምስ መሸሽ፣ ሙዚቃ እዩ። ዕድመን ጥዕናን ንሃቦ መሸሽ። ብሙዚቃ ኢና ደኣ እምበር ብኻልእ ነገራት ኣይኮናን ማለት እዩ ንፋለጥ። ኦኬ። እቲ ሙዚቃ እዩ ከምዛ ዝብለካ ዘለኹ ዝያዳ ኣራኺቡና ማለት እዩ። እወ። ሕጂ፣ ብዛዕባኡ ዝያዳ ክገልጽ እንድሕር ደኣ ኮይነ፣ ኣነ ከ ስለምንታይ ምስ መሸሽ ብሓንሳብ ኮና ክንሰርሕ ዝመረጽክዎ፣ እንተ ኢልካኒ፣ መሸሽ ባዕሉ ዩኒቨርሲቲ እዩ። ኣይተኽብደለይ። ዩኒቨርሲቲ እንተ ኢለካ ስለምንታይ እንተበልካ ስኒ፣ ኣብ ብዛዕባ ሙዚቃ እየ ክዕለካ ሕጂ ብሓቂ ማለት እዩ። ብዛዕባ ሙዚቃ ክዕለካ እንድሕር ደኣ ኮይነ ሙዚቃ እንታይ እዩ? ንፈልጦ ኢና ማለት እዩ። ኣድማሳዊ ቋንቋ ይበሃል ማለት እዩ። ባህሊ ኸ እንታይ እዩ? ያ? ሕጂ ሙዚቃ ኢንተርናሽናል ወይ ከዓ ናሽናል ዝበሃል ኣሎ ማለት እዩ። ሕጂ ኣብ ሙዚቃ ኣብ ባህሊ እንድሕር ዳ መፂና ናሽናል እዩ። ናሽናል እንድሕር ዳ ኮይኑ ባህላዊ ደራፋይ ከዓ ኣሎ፣ ባህላዊ ሙዚቀኛ ከዓ ኣሎ። ደራፋይ ጥራይ ዘይኮነስ ባህላዊ ሙዚቀኛ ከዓ ኣሎ። መን እዩ ባህላዊ ሙዚቀኛስ ክትፍትሾ ትኽእል ኣለካ። ኩሉ ትግርኛ ደራፋይ ሕጂ ወላ ከምዚ ዝወደይ ከዓ ክራር ምሽ ይፃወት ኣሎ። ባህላዊ እየ ክብሎስ ወላ ዘመናዊ ግን ወላ ብክራር ይፃወት ማለት እዩ። ብሓፂሩ እቲ ክራር ሕጂ ባህላዊ እንዲ ዝገልፅዎ እቶም ሰባት ኖ። ኣነ ግን ከምዚ ይኮንኩን። ኣፅኒዐ እሞ ኣበይ ክፍትን ኢለ ስኒ ከም ኣጋጣሚ ምስ መሸሽ ተፋሊጥና ማለት እዩ። መሸሽ ከዓ ዝረኣየ ርእዩ ምስ ኣባይ ይፈለጥኩን። እዚኣ መሸሽ ትበሃል ዝነበረት ካሰት ክንሓትን ናይ መጀመርታ ስራሕ። መጀመርያ ካሰት በቃ መምህረይ ኢሳ ስርሓ ኢሉ ማለት እዩ። ሽዑ ካሊእ ሙዚቀኛ ኣይነበረንን። ኦርጋን ዶ እንታይ ዶ ገለ ግን ድምፃውያን ለታይ ትበሃል ኣላ፣ ዕድመን ጥዕናን ይሃባ፣ ኣብዛ ዓዲ እያ ትቕመጥ፣ ከበሮ እያ፣ እልልታ ከማን እልል ትብል ኣብታ መሸሽ ኣላ ለታይ። ኣሕዋቱ በዓል ጀዋን ኣለዉ፣ በዓል፣ እዋ። ሓዊ ገዛ ኸ ኣብ ሰመረ። ሰመረ ኸ ኣሎ። ዮሃን ኣነን እዋ፣ እዋ። ዮሃን ሓወይ፣ ተቐበልቲ ሓቁ። ሕጂ፣ ሙዚቀኛ በይነይ ነይረ እብለካ። ኣብታ መሸሽ ካሰት እምበር እተን ሰለስተ ብድሕሪያ ዝመጻ ካልኦት እየን። ሽዑ፣ ኣነ እውን እቲ ባህላዊ ደራፋይ፣ ባህላዊ ኢንስትሩመንት እንታይ እዩ ንኽብል እየ። ያ፣ እንታይ፣ ክፍትን ኣለኒ። ከም ኣጋጣሚ ከዓ መሸሽ ባዕሉ መፂኡኒ ማለት እዩ። ኣነ እውን ነፍሰይ ክምርምር፣ ስለምንታይ ጊታሪስታ እንድሕር ደኣ ኮይነ፣ ክፃወት ጥራይ ኣይኮንኩን ጊታሪስታ። ቤዚስታ እንተኾን ክፃወት ጥራይ ኣይኮንኩን። ሙዚቀኛ እንተኾይኑ ክፃወት ጥራይ ኣይኮንኩን። ቅዲ ካውፃሉ ክኽእል ኣለኒ ነቲ ሙዚቃ ማለት እዩ። ሒዘ ክኸይድ። እዚኣ ናተይ ዕላማ ዝነበረት ማለት እዩ። ሽዑ በቃ ከምዛ ዝብለካ ዘለኹ በዞም ሰባት እዚኣቶም እቲኣ መሸሽ ኦርጋን ዘይብላ፣ ሳክሶፎን ዘይብላ፣ ጊታርን ከበሮን ቤዝን እልልታን ጣቕዒትን። እቲኣ መሸሽ ብኸምዚ እያ። ዋላ እቲ ደርፊ ከዓ ልክዕ ከምኡ ስለ ዝነበረ። ክራር ከዓ ኣላታ ሓስየዳ እምበር፣ ዋጣ ከዓ ኣላታ ማለት ብሓፂሩ። እዚ ግን ባህላዊ ስለ ዝኾነ ማለት እዩ። ብኸምዚ እየ እቲኣ መሸሽ ሰሪሐያ። እቲኣ መሸሽ ክሰርሓ እንከለኹስ ንዓይ እውን ኣሐቢላትኒ። ዩኒቨርሲቲ ክብሎ እንከለኹ ቅድም ብዙሕ እየ ተዛሪበዮ። ንዕኡ ከዓ ሓቂ ዘረባ፣ ደረፍቲ ኣለዉ ዓበይቲ ከም በዓል በረኸት መንግስተኣብ፣ ኢንጂነር ኣስገዶም ኢልና ዋላ ከም በዓል መንግስተ ሰማያት ታዋርሳ፣ ፀሓይቱ በራኺ፣ ኣምለሰት ዓባይ ኣለዉ ክራር ገይሮም ዝፃወቱ። ዋላ በዓል ተኽለንኬል ገብሩ ኣለዉ። ሕጂ ባህላዊ እንተኢለ ኣነ ሕጂስ መሸሽ እየ። እምበር እቶም ካልኦት ዘመናውያን ደረፍቲ ኢለ ይገልጾም ከም ፈደሪኮ። ዘመናዊ ማለት ስኒ ከምዛ ሕጂ ዝወደይ ዝደርፎ ዘሎ ማለት እዩ። ባህላዊ ደራፋይ እንተኢለ ሰብ ብክራሩን ከልበ ሕጂ ቁርብ ወሲኹ ዳ እምበር ማለት ስኒ ኣብቲ ዘመናዊ ከይዱ ዳ እምበር ኣብታ መሸሽ ክገብረሉ እንከለኹ እዚ ባህላዊ ደራፋይ ኢለ ኣነ ይገልጾ ዳ እምበር በረኸት ባህላዊ ደራፋይ ኢለስ ኖ። ትግርኛ ዝደርፍ ክራር ፃወት ባህላዊ ጥራይ ኣይኮነን። እዚ ኣነ ዝብሎ ዘለኹ ማለት እዩ። 90 ካብ ሚእቲ ክኸውን ዝኽእል ማለት እዩ። እዚ ሕጂ ምስ መሸሽ ዘላለየኒ። ያ? እዚ ክገልጾ ዝደሊ ንመሸሽ ማለት ኣብዚ እዋን እዚ ማለት እዩ። ብድሕሪኡ ስቴፕ ባይ ስቴፕ ስጋብ ራብዐይቲ ካሰት ዝበጽሕ ኢቭን ጁባ፣ ካብ ጎደለ ገንዘብ እንታይ ኢልካ? ጅባ ምስ ጎደለ ገንዘብ ምስ ሓንሳብ ሕጂ ዘመናዊ መጀመርታ ግዜ ዘደረፍኮ እዚኣ እያ። ናይ መን ደርፊ እያ ካበይ ኣምፅእዋ ብዘየገድስ ግን ይካሎ ዘመናዊ ምንታን ክኸውን ክደርፍ ኢለ ጅባ ምስ ጎደለስ ዝገበርክዎ ከዓ እዚኣ ከዓ ኣላትኒ ማለት እዩ። ኣብ ባህላዊ ስኒ መን እዩ መሸሽ፣ መን እዩ ፈደሪኮ እንተልካ፣ እንታይ ኣላሊብካ እንተልካ፣ ከምዚ ብዙሕ ምስጢራት ስለ ዘሎ፣ መሸሽ መን እዩ ነፍሱ ስጋብ ሕጂ ዘይገልጾ ሰብ እዩ። እንተገሊጸ ኣነ ዘይገልጾ። ስለምንታይ ኣነ እየ ተማሂረ ካብኡ። እሱ ይኮነን ኣብ ዓለም ተፈሊጡ። ኣነ ሕጂ በጃኻ፣ ቁሩብ፣ ኣዛርበኒ፣ ኣፍለጠኒ ይብሎ ኣለኹ ማለት ስለምንታይ ኣነ ናተ ተማሃራይ ማለት እዩ። ወላ 10 ግዜ ክኢላ ኹን፣ ወላ 10 ግዜ ይመርቕ ዓበይቲ ደረፍቲ፣ ምስ ዓበይቲ ፃወት ገለ መለ። እዚ ይመስለኒ እዚኣ ኢንተርቪው እያ ናተይ ኢምፖርታንት ምሳኻ ዝገብሮ ዘለኹ ማለት እዩ። Thank you። ካብ ዓቕሚ ንላዕሊ እንዲኻ ትበል ዘለኻ። እንኳዕ ዝርከባ ትቑነን እዩ እምበር ኣነ ውሑድ እየ ዓቕመይ ስጋብ ግን ክብሪ ሃብካ ፈደሪኮ ሳለኻ ኸ እዩ። ኢድካ ስለ ተሓወሶ መቂሩ፣ መቂሩ ሕጂ ሰብሲ፣ ፈደሪኮ ኣነ ምሳኻ ኖታ ዘይፈልጥ ስጋብ ሕጂ እዚ ኩሉ ዩኒቨርሲቲ ገለ ትነኽለ ኣብተን ውሑዳት ዓቕመይ እየ ንሰን ግን ክብሪ ሃበለይ። ኣብ መርዓ ደቅኻ ከኣ ኣሜን፣ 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 ኣሜን። ጳውሎስ ኣይስ ጳውሎስ ዝብለልካ ኣለኹ። ሆፕ መሊሰያ ክኾኑ እዚኣ ምስ መሸሽ ዝሌላ እንታይ እዩ፣ እንታይ ገለ በለ።